ሕጂ እንሀለ፣ ሕጂ ሕቶ ክመጽእ እዩ። ኦኬ፣ ሕጂ እንሀለ፣ ሕጂ ክልተ ሕቶ ይሓተና ኣሎ። ኣብዚ ኢዝሃር ኢሉና፣ ኢድቓም፣ ኢቕላብ፣ ኢኽፋእ። ኣርባዕተ ሕጊ ኣምፂኡ ኣሎ። ኣርባዕተ ሕጊ ካብ ኣምፀ ናይ ኑን ክሓተና እዩ። እንሀለ ኣብዚ ኑን ሚም ይብለና ኣሎ። ኣብዚ ድማ ኑን ሚም፣ ኣብዚ ድማ ኑን ኑን፣ ኣብዚ ድማ ኑን ሚም። እንሀለ ሕጂ ኣብዚኣ ንኺድ፣ ኣብዚኣ ናይ ኢዝሃር ንኺድ። ኑን ወልሚም፣ ኑን ወልሚም። ኑን ማለት ኑን ሳክና ማለት እዩ። ሚም ማለት ሚም ሳክና ማለት እዩ። ሕጂ ኢዝሃር፣ እዚ ሓርፊ እዚ ታእ፣ እዚ ሓርፊ እዚ ታእ፣ ሚም ስኩን ቅድሚኡ ታእ እንተ ደኣ መፅዩ ኣብ ትሕቲ እንታይ ይኸይድ? ናይ ሚም ሳኪና እዚ ሓርፊ እዚ። ኦኬ፣ ሕጂ ንሱ እንታይ ኢሉና ኣሎ? ኑንን ሚምን ኣምፂልና፣ እቲ ክልተ ሕጊ ዝወሰድናዮ። ሓቀይ ዶ? እዋ። ሕጂ ንሱ ኣብ ትሕቲ ኢዝሃር ኣምፂዎ ኣሎ። እዚ ኑን ሳኪና ወሚም ሳኪና። ሕጂ ንበል ኣብዚ ኑን ሳኪና ኣሎ፣ ድሕሪኡ ታእ መፅዩ። ኣብ ምንታይ ሕጊ ክኸይድ እዩ? ድሕሪ ኑን ሳኪና ታእ፣ ሓርፍ ታእ መፅዩ። ኣብ ትሕቲ እንታይ ሕጊ ክኸይድ እዩ? ኣብ ትሕቲ ኢዝሃር ክኸይድ፣ ኢድቓም፣ ኢቕላብ፣ ኢኽፋእ። ኣብ ትሕቲ እንታይ ክኸይድ እዩ? ኣብ ትሕቲ ኢዝሃር። ኣብ ትሕቲ ኢዝሃር። ሓቅኺ። ምክንያቱ ሚም ኢኻ ኢልካ ነርካ። እወ፣ እወ፣ ሓቅኺ። ሰሒሕ። እሞ ኣክረም ሓቂቐ። ለኣኑ ንበል ሕጂ። ኦኬ፣ ንሕና እንታይ ኢልና ነርና? ሚም፣ ሚም ኢልና፣ ሚም፣ ኑን ሳኪና ኢልና። ኑን ሳኪና እንተ ደኣ ሽዱሽተ፣ ሰለስተ በሎ፣ ሰለስተ ድማ ሽዱሽተ ሓርፍ መፅዩ፣ ያ፣ ራ፣ ሚም፣ ላም፣ ዋው፣ ኑን። እዚአን ሽዱሽተ ሓርፍ ድሕሪ ኑን ሳኪና መፅዩ ኢድቓም ይበሃል እዚ ሕጊ። ድሕሪ ኑን ሳኪና እንተ መፅዩ ያ፣ ራ፣ ሚም፣ እዚኣ ሚም እያ፣ ያ፣ እዚኣ ላም፣ ዋው፣ ኑን። እዚአን ሽዱሽተ እንተ ደኣ መፅዩ እዚ ኢድቓም ይበሃል። ኣብዚ ኸ ኑን ሳኪና ድሕሪኡ ባእ እንተ መፅዩ እዚ ሕጊ እንታይ ይበሃል? እንታይ ይበሃል እዚ ሕጊ? ኢቕላብ። ኢቕላብ ይበሃል። ኢቕላብ ማለት ነዚ ባእ፣ ነዚ ኑን ኣብ ሚም ንግምጥሎ። እዚ ኑን ሲ ሚም ይኸውን። እዚ ኑን ንባዕሉ ኑን ሳኪና ሚም ይኸውን። ኢቕላብ ይበሃል እዚ ሕጊ። ሕጂ ብዛዕባ ኑን እየ ዝዛረብ ዘለኹ ሕጂ። ሕጂ እዚ ድማ ኑን ሳኪና ወይ ተንዊን ማለት እዩ። ድሕሪኡ እንተ ደኣ ሽዱሽተ ሓርፍ ድማ ሰለስተ በል ኣብዚ፣ ኣብዚ ድማ ሰለስተ። መሰለን ዓይን፣ ገይን፣ ዓይን፣ ገይን፣ ሓእ፣ ኻእ፣ ሃምዛ ወሃእ። ሽዱሽተ ሓርፍ ድማ እንተ መፅዩ እዚ ድሕሪኡ እንታይ ይበሃል እዚ? እዚ ኢቕላብ ኢልና፣ እዚ ኢድቓም ኢልና። ኢዝሃር፣ ኢዝሃር። እወ፣ እዚ ኢድቓም ኢልና፣ እዚ ኢዝሃር ይበሃል። እዚ ኢዝሃር። ኢዝሃር ማለት ነድምፃ ነዚኣ ኑን ኣግሂድና። ሕጂ እንታይ ተሪፉ ኣሎ? ብዙሕ 15፣ 15 ሓርፍ ተሪፉ ኣሎ። ለኣኑ ረኣዩ ሕሰቡ። ሽዱሽተ ዝተወሰኾ ሽዱሽተ፣ 12፣ ዳሕራይ ሓደ ሓርፍ ኣብዚ ኣሎ፣ 13፣ ዝተረፈ 15፣ 28 ሓርፍ። ሕጂ ዝኾነ ድሕሪ ብጀካ እዚ ሽዱሽተ ሽዱሽተ ዝተረፈ ኩሉ እንታይ ክኸውን እዩ? ኢኽፋእ ክኸውን እዩ። ኢኽፋእ፣ ኢኽፋእ። እዚ ብሕጊ ናይ ኑን እዩ። ሕጊ ናይ ሚም ከ? ሕጊ ናይ ሚም ቀሊል እዩ። ናይ ሚም ሕጊ እንታይ እዩ ኢልና? ሚም ድሕሪኣ ሚም እንተመፅያ፣ ሚም ስኩን ድሕሪኣ ሚም ሓረካ ዘለዋ ሚም እንተመፅያ ኣብ ምንታይ ትኣቱ? ኢድቓም። ኢድቓም ትኸውን። ንሕውሳ። ንበይኑ ትሕውሳ። ሚም ምስ ሚም ጥራይ፣ ሓርፍ ሓደ ጥራይ። ሚም ምስ ሚም እንታይ ሽሙ ትኸውን? ኢድቓም ትኸውን። ዳሕራይ ከ ሚም ስኩን ድሕሪኣ ባእ እንተመፅያ እንታይ ትኸውን? ሚም ስኩን ድሕሪኣ ባእ እንተመፅያ ኣብዚኣ እንታይ ንገብር? ኑን ስኩን እንተ ደኣ ድሕሪኣ ባእ መፅያ ኢቕላብ ትኸውን። ነዚኣ ኑን ሲ ኣብ ሚም ንገምጥላ። ሚም ተትኸውን ከብዚኣ ሕጂ ሚም ስኩን ኮይና ሲ ሚም ስኩን ድሕሪኣ ሕጂ ባእ ተትመፅእ ከምቲ ዝወሰድናዮ እንታይ ምበልና ነርና? ኣብዚ እቲ ሕጊ እንታይ ክኸውን እዩ? ኢዝሃር። የውመ ሁም ባሪዙነ። ኢኽፋእ። ኢኽፋእ። የውመ ሁም፣ ነዚኣ ሚም ሲ ኣግሂደ የውመ ሁም ኣይበልኩን። የውመ ሁም እንተ ኢለ ነዚኣ ሚም ክልተ ሸፋይፍ ናተይ ይዕጾ ኣሎ። የውመ ሁም ግጥም እብል ኣሎ። የውመ ሁም። ኣብዚ ግን ንሱ ኢሉኒ ኣይትዕጸዎ ብምሉኡ ነቲ ክልተ ሸፋይፍ፣ እንታይ ደኣ ኢጥባቕ ኸፊፍ፣ ኸፊፍ፣ ንፋስ ግደፍ ኣብ ማእከል። ሕጂ ዓሻን ኣሲብ ሓረከት ልሃዋ እቲ ንፋስ ክኣቱ እንታይ ክብል እየ? የውመ ሁም ክብል እየ። ነቲኣ ሚም ሲ ኣየልግባን እየ ዘለኹ። ቁሩብተይ ንፋስ ኣሎ። የውመ ሁም ባሪዙነ። ግን የውመ ሁም ባሪዙነ እንተ ኢለ ግን ኢዝሃር ገይረ እየ። Which is ሕጊ ግን ኢኽፋእ ክኸውን ኣሎ። ሕጂ ሚም ሳኪና ድሕሪኡ ባእ እንተ መፅዩ ኣብዚ ሕጊ እዚ እንታይ ይኸውን? ኢኽፋእ ክኸውን። ጥራይ ባእ ጥራይ ማለት ባእ ጥራይ ረኣዩ። ባእ። ሚም ሳኪና ግን ድሕሪኡ ሚም ሙተሓርክ ወይ ሸዳ ዘለዎ ዝኾነ ሚም እንተመፅዩ ኣብዚ ኢድቓም ይኸውን። ኢድቓም ይኸውን። እዚ ሕጊ ናይ ሚም እየ ዝዛረብ ዘለኹ። ኢድቓም ይኸውን። ኣብዚ ኸ ሚም ሳኪና ድሕሪኡ እንታይ እንተመፅዩ ሓደ ሓርፍ ኣሎ። ባእ። ኖ፣ ሕጂ ኣብዚ ናይ ሚም ሰለስተ ሕጊ ኢልና፣ ሰለስተ ሕጊ ጥራይ። ኢድቓም ኢልና፣ ሚም ምስ ሚም እንተመፅዩ ኢድቓም ይኸውን። ሚም ምስ ባእ እንተመፅዩ ኢኽፋእ ይኸውን፣ which is ነቲ ሚም ከይዓፀኽዎ የውመ ሁም ኢለ ኢኽፋእ ይኸውን። ዝተረፈ ኩሉ 26 ሓርፍ እንታይ ክኸውን? ኢዝሃር። ኢዝሃር፣ ኣይዋ። ሕጂ እቲ ሕጊ ፍሉይ እዩ ኣብ መንጎ ሚምን ኑንን። ሓቀይ ዶ? ኣብዚ ናይ ኑን ረኣዮ፣ ኣብዚ ናይ ሚም ረኣዮ።